ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኤርትራዊ ፕሮፌሽናል ተቐዳዳማይ ኣባል ክለብ ኢንተርማርሼ ዋንቲ ጎበርት ቢንያም ግርማይ ዝመጽእ 14 ነሓሰ ናብ ናይ ሓደ መዓልቲ ውድድር ክምለስ እዩ። ብረቡዕ ኣብ ሃገረ ቤልጁም ኣብ ዝተኻየደ ሰርኪት ፍራንኮ ቤልገም ውድድር ንኽዛዘም 70 ኪሎ ሜትር ምስ ተረፎ መውደቕቲ ዘጋጠሞ ቢንያም ግርማይ ኣብ ደሓን ኩነታት ከም ዝርከብ እያ ክለቡ ኢንተርማርሼ ዋንቲ ጎበርት ሓቢራ ዘላ። ካብ ምልሕጻጽ ሓሊፉ ድማ ዝኾነ መጉዳእቲ ከም ዘየጋጠሞ ድማ እታ ቤልጂማዊት ጋንታ ወሲኻ ገሊጻ ኣላ። ብተደጋጋሚ መውደቕቲ ዘጋጥሞ ዘሎ ቢንያም ግርማይ ዝመጽእ 14 ነሓሰ ኣብ ፈረንሳ ኣብ ዝካየድ ናይ ሓደ መዓልቲ ውድድር ላፖሊ ኖርማንደ ናብ ውድድር ክምለስ እዩ። ኣብዚ ናይ ሓደ መዓልቲ ውድድር ድማ ተቐዳደምቲ 168.9 ኪሎ ሜትር ዝርሕቀት ውድድር እዮም ክሽፍኑ። ኣብዚ ውድድር ጎኒ ጎኒ ቢንያም ግርማይ ከም ቤልጂማውያን ኣርናው ዲላይ፣ ዲላን ቱኒሰን፣ ፈረንሳውያን ጉላመ ማርቲንን ዋረን ባርጉልን፣ ኢጣልያዊ ሎሬንዞ ሮታ፣ ቤልጂማዊ ፊሊፔ ጂልበርትን ካልኦትን ተቐዳደምቲ ክሳተፉ እዮም። ላፖሊ ኖርማንደ ብUCI ናይ 1.1 ሓይሊ ፈረስ መዐቀኒ ዘለዎ ኮይኑ፣ ሎሚ ዓመት ንመበል 42 ግዜ እዩ ክካየድ። ኣብ 1980 ዝፈለመ እዚ ውድድር ኣብ 2020 ጥራይ እዩ ብሰንኪ ኮሮና ቫይረስ ውድድሩ ካብ ምስልሳል ተዓንቂጹ። ፈረንሳዊ በርናርድ ቴቬንተ ናይ መጀመርያ ተዓዋቲ ላፖሊ ኖርማንደ እዩ። ፈረንሳዊ ሪቻርድ ቬሬኒኪ ንፖሊ ኖርማንደ እቲ እንኮ ክልተ ግዜ ተዓዊትሉ ዘሎ ተቓዳማይ እዩ። ካልእ ፈረንሳዊ ኣባል ግሩፓማ FDJ ቫለንቲን ማዶስ ናይ ዝሓለፈ ዓመት ተዓዋቲ እዚ ውድድር እዩ። ጽቡቕ ዕድል ንቢንያም ግርማይ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ንኤርትራዊ ፕሮፌሽናል ተጻዋታይ ኩዕሶ እግሪ ዮውሃንስ ዘሚካኤል ዘላል ትሕዝቶ ኢና ከነቕርበልኩም። ደጊምና ንምክትታልኩም ብኽብሪ ንዕድም። ጸወታ ኩዕሶ እግሪ ኣብ ሃገርና ኣብ ግዜ ጥልያን ከም ዝተኣታተወ መዛግብ ታሪኽ ይሕብሩ። እቲ ፍቕሪ ኩዕሶ እግሪ ናብ ደቀባት ክሰግርን ፍቱው ኮይኑ ክዝውተርን እውን ግዜ ከም ዘይወሰደሉ ናይ ዕድመ ሰብ ጸጋ የዘንትዉ። ጸወታ ኩዕሶ እግሪ ኣብቲ ፈለማ ብኢጣልያውያን ጥራይ እኳ ተባሒቱ እንተነበረ፣ ምስ ግዜ ግን ተፈታውነቱ ብደቀባት እናዓበየ ስለ ዝመጸ፣ ኣብ 1936 ብደቀባት ኤርትራውያን ዝቖመት ኣርዲታ እትበሃል ጋንታ ተመስሪታ። ከም መቐጸልታ ምስረታ ጋንታ ኣርዲታ ድማ ጋንታታት ቀይሕ ባሕርን ሓማሴንን ተመስሪተን። እዘን ጋንታታት ከም ናይ መጀመርያ ንጣር ቁልዒ ናህልሃልታ ምዕባለ ኩዕሶ እግሪ ኣብ ኤርትራ ክረኣያ ዝኽእላ ክለባት እየን። ምስ ግዜ ኩዕሶ እግሪ ኣብ ኤርትራ እናዓበየ ብምምጽኡ ብዙሓት ክለባት ክቖማን መሳጢ ተውህቦ ዝነበሮም ከዋኽብቲ ከፍርያ ጀሚረን። ዮውሃንስ ዘሚካኤል ሓደ ካብቶም ኣብ ኩዕሶ እግሪ ሃገርና ሓድሽ ምዕራፍ ከፊቶም ዝሓለፉ ከዋኽብቲ እዩ። ዮውሃንስ ዘሚካኤል ኣብ 1972 ካብ ኣቦኡ ኣቶ ዘሚካኤል ወልደስላሴ፣ ካብ ኣዲኡ ወይዘሮ መድህን ገብረቃልን ኣብ ኣስመራ ተወሊዱ። ጆን ዝዓበየሉ ገዛውቲ ማይ ተመናይ ሓያሎ ስፖርታውያን ዘፍረየ ብምዃኑ፣ ብከም ዓቢ ሓዉ ነፍስሄር በረኸት ዘሚካኤል ዝኣመሰሉ ብሉጻት ተጻወትቲ ተጸልዩ ፍቕሪ ኩዕሶ እግሪ ህጻን ከሎ እዩ ኣብ ገዛውቱ ብጨርቂ ኩዕሶ ክጻወት ጀሚሩ። እናዓበየ ብዝኸደ ድማ ንዝመሃረሉ ዝነበረ ኣብያተ ቤት ትምህርትን ናይ ምምሕዳርን ተባሂሉ ኣብ ዝካየድ ዝነበረ ውድድራት ንሰሜናዊ ማይ ተመናይ ወኪሉ ዝነኣድ ብቕዓት የንጸባርቕ ከም ዝነበረ መተዓብይቱ ይምስክሩ። ኣብ 1989 ብክእለቱ ዝተመሰጠት ናይቲ ግዜ ጋንታ ፖሊስ ናይ ሎሚ ኣልታሕሪር ናብ ሕቑፋ ከተእትዎ ዓይና ኣይሓሰየትን። ኣብ ኣልታሕሪር ድሕሪ ዝረኣየ ብሉጽ ብቕዓት ድማ ኣባል ሕርይቲ ጋንታ ኤርትራ ክኸውን በቕዐ። ንኤርትራ ወኪሉ ኣብ ኣዲስ ኣበባ ብዘርኣዮ ብሉጽ ብቕዓት ድማ ኣባል ሃገራዊት ጋንታ መንእሰያት ኢትዮጵያ ክኸውን ተመሪጹ። ንሃገራዊት ጋንታ ኢትዮጵያ ወኪሉ 17 ኣህጉራውያን ግጥማት ከሰላስል እንከሎ፣ ካብ ምንጽብራቕ ብሉጽ ብቕዓት ብተወሳኺ ኣዝየን ወሰንቲ ሸቶታት ከመዝግብ ብምኽኣሉ ስሙ ኣብ መላእ ኢትዮጵያ ክገንን ከም ዝኸኣለ መዛግብቲ ኩዕሶ እግሪ ሃገርና ሰኒድዎ ዘሎ ሓቂ እዩ። ዮውሃንስ ዘሚካኤል ጎኒ ጎኒ ክእለቱን ብቕዓቱን ብፍሉይ ዝልለየሉ እንተነይሩ፣ እቲ ወትሩ ዘይልወጥ ህድኣቱን ትሕትንኡን ኣብ ጸወታ ዝኾነ ይኹን ጎነጽ ከይተጠቕመ ብሜላ ዝንቀሳቐስ ናይ ስምዕታ ካርድ ዘይረኣዮን ብሉጽ ተጻዋታይ ምንባሩ መጻውቱ ዝነበሩ ይምስክሩ። ኣብ ክሊ ልዳት ኩዕሶ እንተረኺቡ ዘይምሕር፣ ብልዑል ፍጥነት ተኸላኸልቲ ኣታሊሉን ፈንጢሱን ብምሕላፍ፣ ምስ ሓላው ልዳት ኣንጻር መጋጥምቱ ፊት ንፊት ዝራኸብን ተኣምር ዝበሃላ ሸቶታት ዘመዝግብ ዝነበረ ዮውሃንስ፣ ብፍላይ ናይቲ ግዜ ሓያላት ጋንታታት ዝነበራ ኣስመራ ቢራ፣ ኤልፓ፣ ቺፖን ኣዱሊስን ብቐዳምነት ጠመትኦም ዮውሃንስ ምንባሩ እዩ ዝዝንቶ። ዮሃንስ ዘሚካኤል ኣባል ሃገራዊት ጋንታ ኤርትራ ኣብ ዝነበረሉ ግዜ ልዑል ብልጫ ከም ዝነበሮን ካብዚ ብተወሳኺ ድማ እታ ሃገራዊት ጋንታ ኣብ ዮሃንስ ልዑል እምነትን ትጽቢትን ከም ዝነበራ ኣብታ ሃገራዊት ጋንታ መጻወቲ ዝነበረ ሚካኤል ሃብተ ፓቼ ይምስክር። ዮሃንስ ዘሚካኤል ምስ ሃገራዊት ጋንታ መንእሰያት ድሕሪ ዘርኣዮ ብሉጽ ብቕዓት ግብጻዊት ክለብ ኢስማዒልያ ምስኣ ንኽጻወት ሕቶ እኳ እንተቕረበትሉ እቲ መስርሕ ግን ዕዉት ክኸውን ኣይከኣለን። ኣብ ዝቐጸሉ ዓመታት እውን ፕረዚደንት ግብጻዊት ጋንታ ፖርት ሰዒድ ኣማኻሪ ቤት ምኽሪ ግብጽን ኣሰይድ ሙተወሊ ንዮሃንስ ኣባል ክለብ ፖርት ሰዒድ ንምግባር ብ20,000 ዶላርን ካልኦት መብጽዓታትን ን3 ዓመታት ከፈርሞ ኣብ ዝተበገሰሉ ብሰንኪ ዝተፈላለዩ ጉዳያት እቲ መስርሕ ፈሺሉ ተሪፉ። ብድሕሪ እዚ ዮሃንስ ዘሚካኤል ኣብ ራብዓይ በዓል ሰውራዊ ድሕነት ሱዳን ኣብ ካርቱም ኣብ ዝተገብረ ግጥም ምስ ክለቡ ኣልታሕሪር ብምዃን ድሕሪ ዘንጸባረቖ ብሉጽ ብቕዓት ሱዳናውያን ጋንታታት መሪኽን ሂላልን ከፈርሞ ኣብ ቅልስ ኣተዋ። ኣቐዲሙ ክልተ ናይ ፕሮፌሽናሊዝም ዕድላት ዘምለጦ ዮሃንስ ድሕሩ ግን ስለ ዝተፈቕደሉ ምስ ጋንታ ሂላል ተጸንቢሩ ክጻወት ተሰማሚዑ። ድሕሪ ናጽነት ድማ ናይ መጀመርታ ኤርትራዊ ፕሮፌሽናል ተጻዋታይ ኩዕሶ እግሪ ክኸውን በቒዑ። ብመሰረት እቲ ዝተገብረ ውዕል ድማ ጋንታ ሂላል ንክለብ ኣልታሕሪርን ዮሃንስን ነፍሲ ወከፎም 100,000 ብር ክትከፍልን ንዮሃንስ ድማ ብዘይካቲ ንሕክምናን ንክራይ ገዛን ዝኽፈሎ ገንዘብ ወርሓዊ 4,000 ብር ክትከፍል ተሰማሚዓ። ካብዚ ብተወሳኺ ዮሃንስ 25 ሚእታዊት ካብ ኣታዊ ሜዳ ክኽፈሎን ሃገራዊት ጋንታ ኤርትራ ኣህጉራዊ ግጥማታ ኣብ እተካየደሉ ኣጋጣሚታት ድማ ንጋንታ ሂላል ገዲፉ ምስ ሃገራዊት ጋንታኡ ክስለፍ ኣብ ስምምዕ ተበጽሐ። ምስግጋር ዮሃንስ ዘሚካኤል ካብ ኣልታሕሪር ናብ ሂላል ድማ ንኻልኦት ተጻወትቲ በሪ ዝኸፈተ መስርሕ ምንባሩ እዩ ዝግለጽ። ዮሃንስ ዘሚካኤል ምስ ጋንታ ሂላል ተሰሊፉ ክጻወት ኣብ ዝጀመረሉ እዋን እውን እንተኾነ ከምቲ ትጽቢት ዝተገብረሉ ብሉጽ ብቕዓት ኣንጸባሪቑ ክወጽእ ኣይተጸገመን። ክለብ ሂላል ዘውጽአትሉ ወጻኢታት ክመልስ ግዜ ኣይወሰደሉን። ጋዜጣታት ስፖርት ሱዳን ድማ ኣብ ዓምድታተን ሰፊሕ ሸፈነ ዝሓዘ ዓንቀጻት ምስ ስእልታቱ ኣሰንየን ክጽሕፋ ጀሚረን። ስም ዮሃንስ ዘሚካኤል ኣብ ሱዳን ደጊሙ ተኾሊዑ። እቲ ብሉጽን ምስጉንን ዮሃንስ ዘሚካኤል ናይ ፕሮፌሽናሊዝም ዕድሚኡ ከየስተማቐረ ምስ ብሉጽ ብቕዓቱን ክእለቱን ዓርቢ 25 ለካቲት 1994 ብዝሓደሮ ሕማም ካብዛ ዓለም ብሞት ተፈልዩ። ኣብ ኤርትራ፣ ኢትዮጵያን ሱዳንን ዝነበሩ ኣፍቀርቲ ስፖርት ብሞት ብሉጽ ተጻዋታይ ዮሃንስ ዘሚካኤል መሪር ሓዘን ተሰምዖም። ስነ ስርዓት ቀብሩ ድማ ቀዳም 26 ለካቲት ስድራ ቤት ኩዕሶ እግሪ ሃገርና ኣብ ዝተረኽብሉ ኣጋጣሚ ኣብ ኣስመራ ሓመድ ኣዳም ለቢሱ። ማሕበር ኩዕሶ እግሪ ኣፍሪቃ ማለት ካፍ ኣብ 2007 መበል 50 ዓመት ምስረቱ ኣብ ኣስመራ ኣብ ዝካየዶ ጉባኤ ኣባላቱ ንዝኾና ሃገራት ኣብ ሃገረን ኣብ ኩዕሶ እግሪ ብሉጽ ኣበርክቶ ንዝገበሮ ዝወሃብ ፍሉይ ሽልማት ክዕድላ መምርሒ ኣመሓላሊፉ። ድሕሪ ነዊሕ ግዜ ዝወሰደ ናይ ሕርያ መስርሕ ድማ ዮሃንስ ብዝረኸቦ ልዑል ድምጺ ንኣሕመድ ዓብደላ ኣኸቲሉ ብሉጽ ተጻዋታይ ኤርትራ ናይ ዝሓለፉ 50 ዓመታት ዝብል ክብሪ ተጎናጺፉ። ካብ ግዜ ናብ ግዜ ሓያሎ ምስ ናይ ዮሃንስ ዝመሳሰል ቅዲ ዝውንኑ ክሳብ ፕሮፌሽናል ዝበጽሑ ንኣሽቱ ተጻወትቲ ክንርኢ ጸኒሕና ኢና። ብዘለና ዕቑር ጸጋ ናይ ተጻወትቲ ኩዕሶ እግሪ ድማ ንብድሕሪ ሕጂ እውን ብኹሉ ምስ ንዮሃንስ ዘዘኻኽሩ ተጻወትቲ ክንርኢ ምዃንና ዘጠራጥር ኣይኮነን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዝብታ ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።